ሓፈሻ ካብ ሃገርካ ተፈሊኻ ስለ ተሕልፎ እዩ እቲ ሕማቕ ነገሩ እምበር፣ ዝብላዕ ዝስተ እንድሕር ደኣ ኮይኑ ኣብዚ ዓዲ ኩሉ ግዜ ኣውደ ኣመት እዩ። ስጋ ዝደለየ ሲ ኩሉ ግዜ ስጋ ክበልዕ ይኽእል እዩ። ብሓፈሻ እዛ ዓባይ ጾም እዚኣ ኣብ ዓመት ሓንቲ ግዜ ስለ ዝኾነ እወ። ብጣዕሚ ኢና ጌርና ተኸዲንካ ተቆኒንካ ተሕልፋ እያ። ያ። ጌራ ንዕዩ እምበር። እወ፣ ሕጂ ዝያዳ ሕጂ፣ እንታይ እዩ፣ ኣለዉ በዓል ሰናይ ደራፋይ እዩ ኩሉ ግዜ ኣብ በዓላት፣ ዳርጋ ምስ ስድርኡ ዘየሕልፎ ነው። እወ። ሕጂ እዚኣስ ንበዓል ሰናይ ተታሓቲ ጽቡቕ ነይሩ። ምኽንያቱ ሰናይ ጽቡቕ ገይሩ ምብራ በዓላት ሲ በዓላት ከመይ እዩ እወ። ምስኡ? እሺ፣ ሰናይ ሓወይ፣ ገለ በለና ናይ በዓላት፣ ናይ ፋሲጋ። ከመይ ተሕልፎ? ከመይ ተሕልፎ? ኣብ ዓድን ኣብዝን። ኣብ ዓድን ኣብዝን ፍልልይ እዩ። ፍልልይ እዩ፣ ያ። እወ። ፍልልይ እዩ፣ ፍሉጥ እዩ። ማለት ሲ ኣውደ ኣመት፣ ኩሉ ግዜ ከም ስነ ጥበባዊ ኮይንካ ጥራይ ዘይኮነ፣ ብሓፈሻ ንሕና ምስ ስድራና ጌርና ኣይንፈልጥን ኢና። ብሓፈሻ ማለት እዩ። እወ። ከም ዝበሎ ዝዓርከይ ካልኣይ ዙር፣ ካብ ካልኣይ ዙር ኣትሒዙ እዛ ሕጂ። ምስ ወፀ እዩ። ፋሚሊ። ካብ ግዜ ነይሩ። በይኑ ይብዕላ። ካብ ካልኣይ ዙርያ ጀሚርካ በዓል ኣቢልካ ከም ስነ ጥበባዊ ወፀ ኮይንካ ነይና። ከዓ ምሻሎ ኣብ ገለ ትኸይድ፣ ፀወታ ትኸይድ፣ ኣብ ገሊኡ ዓዲ ኮንሰርት ትኸይድ፣ ኣብ ገሊኡ ዓዲ ጓይላ ትሓድር፣ ኣብ ገሊኡ ዓዲ ያ፣ ከምኡ ኣይበዓልን እዩ። ግን እዚ በዓል እዚ ናይ ሓበራዊ በዓል ስለ ዝኾነ ኣብቲ ያልዕል፣ ኣብቲ ያልዕል። ከምዚ ናይ ዓድታት መግደት ገለ እንተኾንካ እዩ ቁሩብ ዝፈላለ እምበር፣ እዚ ናይ ኩሉ ኣማኒ ክርስትያን ክርስትና ስለ ዝኾነ ኣብቲ በዓል፣ ኣብቲ በዓል ይመስለኩም? ንእግሪ መገደይ ናባኻ እየ፣ ናባኻ። ክቡር፣ እ? ግደፍ፣ ሕጂ ንስኻ ተረዲኤካ ኣለኹ። ትሃድም ዲኻ ኢላ ካብታ ካልኣይ ዙርያ? ካልእ ሓሲበ ነይረ ኣነ። ደሓን፣ ሕጂ፣ ኦኬ። ናባኻ እየ ኢላ ሓወይ። ኣረ። ኣውደ ኣመት ሲ፣ ኦኬ፣ ሰናይ እውን ከማኻ እንዲ። ደሓን፣ ማለት ሸለል ዘይበሃል እንታይ እታ፣ 90 ድዩ? 90 9 ዙርያ፣ ናይ 90 እዩ። ናይ 90። እወ፣ ናይ 90። እወ። ዳርጋ ኣብ ቅድመኻስ ዜሮ እዮም ወሲኾም እምበር ታሽዓይ ዙርያ። እወ፣ ዜሮ ወሲኾም እምበር ታሽዓይ ዙርያ። ታሽዓይ ዙርያ። ናይ 90። ሕጂ፣ ንስኹም ክልቴኹም ተጋደልቲ እዮም። ሰብ እዩ ዘበኣና ማለት እዩ። ንሕና ከምዚ ልክዕ ከምኡ ኢና ንፈልጦ ተጋደልቲ። ካልኣይ ዙርያ ተጋዳላይ እዩ። ኣነ ይፈልጦም እየ ካልኣይ ዙርያ። በዓላት፣ ካብ ካልኣይ ዙርያ ጀሚርካስ ክሳብ ሎሚ ማለት ጽቡቕ ምስ ስድራኻ ዘሕለፍካሉ ግዜ ኣሎ? ስጋብ ሕጂ እዚ ከም ርዱእ ኮይኑ፣ ኣዎ። ርዱእ እዩ። ህዝብና ዘይፈልጦ ነገር የለን። ኣዎ። ብኩሉ ማለት እዩ። ኣዎ። ነውዲ ኣመት ከተብዕል ኢልካ፣ ኮነ ኢልካ ዝወሃበካ ዳርጋ ምጣር እዩ ክብለካ ክእል እየ። ኣዎ። ነውዲ ኣመት ከተብዕል ኢልካ ናብ ስድራሲ ኣዎ። ትኸደሉስ ተበጺሕካ እዩ። ስለምንታይ ተልካ ንኾንካ እቲ ዝነበረ ከርተትን ገድልን ክሰዱኻ ክእሉ፣ ዘይክሰዱኻ ክእሉ። ነቲ ዕረፍቲ እውን ክትሳተፎ ትኽእል፣ ዘይክትሳተፎ ትኽእል። ናይ ዕድል ጉዳይ። ኣይተሳተፍካን፣ ምስ ኣሃዱኻ ኮንካ ኣብ ዘለካ ከከም ኩነታትካ ማለት እዩ፣ ኣብኡ ተውዕል። ኣይኮነን ግን፣ እተን ውሱናት ንኸደን ኣጋጣሚታት እንድሕር ኣሎ ኮይኑ፣ ምስቲ ሕጽረት ናይቲ መዓልቲ ዝወሃበካ፣ እተን ዘለካ ምስ ስድራኻ፣ ምስ ጎረቤት፣ ምስ ኩሉ ርሑስ ኣውደ ኣመት እናበልካ ክትከይድ፣ ንሶም ክመጹኻ፣ ንስኻ ትከይድ። እቲ ህዝብና ከኣኒ፣ እቲ ባህልና ከኣ ሃብታም ስለ ዝኾነ፣ ብጽቡቕ ነሕልፎ። በቲ ዘለካ፣ ነቲ በዓል ነሕልፎ ኢና፣ በቲ ዓቕምና ማለት እዩ። ጽቡቕ። ብሕጂ፣ ሙሉእ ግዜኻ ምስ ደቅኻ፣ ምስ ሰበይትኻ፣ ምስ ሙሉእ ስድራ ቤትካ ኣውደ ኣመት ከተሕልፍ፣ ሙሉእ ምንዮትና እዩ። ሃይለ ሓወይ፣ ንኹሉ ህዝቢ ኤርትራ ኣውደ ኣመት ምስ ስድርኡ፣ ምስ ደቁ፣ ምስ ኩሉ ሓፈሻዊ ቤተሰቡ ኣውደ ኣመት ከሕልፎ በዚ ኣጋጣሚ እዚ፣ ንምነየሉ፣ ጽቡቕ ንምነየሉ። ሕራይ፣ እምበኣር ናብ ጸወታና። ቀጻሊ ጸወታና ንከይድ። ምኽንያቱ ከክልተ በጺሖም ኣለዉ። እወ፣ ከክልተ በጺሕና ኣለና። ሳልሰይቲ ዙርያ። ኣስተውዕል ተቐዳዳማይ እዩ ዘሎ። እወ። መን ወሰደ? እቲ ብልጫኹም ሕጂ ኣይነግረኩምን ኢና። እቲ ዝተዓወተ እንታይ ይወስድ ኣይነግረኩም ኢና። ሰርፕራይዝ እዩ። በቃ። እወ። ናይ መወዳእታ እዮም። ሕጂ ናይ መወዳእታ፣ ኖ፣ ኖ፣ ኣለዎም፣ ኣለዎም፣ ጌና፣ ጌና። ኣብ ላዕሊ ጥራሕ እናጸናሕና ንዓና። ባና እንዳ ጀምር። ኣውፅኢኻ ብታሕቲ። ጀምር እስኻ ሓንቲ። ኣብዚ ይኹን ጀምር። ኣዛ ጸብሒ ብታሕቲ እዩ ዘሎ። ዝጋ ግልብጥ ግልብጥ ኣይተብለ። ካብዚአን እምበር ምውጻእ ስኢነ። ኣይትሰንብዱ። ሰንቢድኩም ኣይተሰንብዱና። ገለ እዩ። ቤላ፣ እዚኣ ሕጂ ማለት ቻው። ኦኬ። ዝኾነ ኣሎ እምበር። ሕጂ ብሃይለ ክንጀምር ኢና። ዋ። ሃይለ ሓውና፣ እወ። ቁፅሪ እንታይ ይስከላ? ውይ። 25። ክንደይ? 25። 25። ኣስተውዕል ተቐዳዳማ። 25። ሰናይ ከይቀድሓኪ። ከይቀድሓኪ። ተጠንቀቂ፣ ተጠንቀቂ። ከምዚ ይብል ኣሎ። ቁመት ኣይትርኣይ። ካብዚ ንላዕሊ እዩ ነዊሕ። ቁመት ኣይትርኣይ። ካብ ክሳድ ላዕሊ። ሕራይ። ኣይሓልፎን እዩ። ኣስተውዕል በል። ነገር ሒዘካ ኣሎ። ካብ ከተማ ድባርዋን ከባቢኣን ፈርዮም ብሃገር ደረጃ ዕዉታት ዝኾኑ ሰለስተ ታሪኻውያን ሰባት ጥቐስ። ሰባት። ኣብ ከተማ ድባርዋን ከባቢኣን ፈርዮም ብሃገር ደረጃ ዕዉታት ዝኾኑ ሰለስተ ታሪኻውያን ኤርትራውያን ሰባት ጥቐስ። ዘርሰናይ ታደሰ፣ ሓደ። ኮርሳተለዚ፣ መሸሽ። ናብ ኮርሳተለ፣ ክሳብ፣ ኖ፣ ኖ፣ ክሳብ ሰዓት ትኣክል ባዕሉ። ብድሕሪ እዩ። ኣታ ስም ሃበኒ እዚ ኮርሳተለ። ዘርሰናይ ታደሰ ኢልካ ኣለኻ? ሰለስተ ኢልካኒ? እወ። ዘርሰናይ ታደሰ፣ እዚ ኮርሳተረ ደሓን ንሱ እውን ንግዚኡ እወ፣ ሕጂ እንታይ እሞ፣ ኤርትራውያን ኮርሳተረ ሲ፣ ልክዕ ክንዲ ህዝብና ዝኾኑ ኮርሳተረ እዮም ዘለውና። ዘርሰናይ ግርማይ እንደብሎ። ናይ ክራር ኮርሳተረ። ግዜ ኣኺላ ይብለና ኣሎ። ኣታ ሓደ እዚ ተስፋጼን፣ ተስፋጼን። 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 ካብዞም እንዳጼን፣ ካብዞም እንዳጼን መውፃእ። ሰዓት ኣኺላ፣ ሰዓት። ሰዓት ኣኺላ። ሰዓት ኣኺላ። መሸሽ እንዳበልኩ ኣብርሃ ወርቁ ዘይትብል። ኮርሳተረ ዳንኤል ተክለሃይማኖት። ኦኬ፣ ዳንኤል ተክለሃይማኖት፣ ጽቡቕ። ግርማይ ከኣ፣ እቲ ተቐዳዳማይ ግርማይ። እወ፣ ግርማይ እውን፣ ግርማይ፣ ያ። ዓንዶም። ኖ፣ ኖ። ኣባ ግርማይ ዓንዶም ዘራባይ፣ ግርማይ ገብረስላሴ። ግርማይ፣ ንሱ ድዩ? ሕራይ፣ ሕጂ፣ ኣሎ፣ ንባዕሉ ግን ብዓብዩ ዝረሳዕካዮ። ኣብርሃም ኣፈወርቂ ኣለካ። ኣብርሃም ኣፈወርቂ ድባርዋ እዩ። ካብቲኦም፣ ባዕሉ መሸሽ ገለ ኢሉ ናብ ደረፍቲ እትዩ እኳ ነይሩ። ብዝኾነ ግን፣ እወ፣ ደሓን፣ ኣፍ ደገ ገዛ ከሎ። ሕራይ፣ ሕጂ፣ ሰለስተ ረብዒ ረኺብካ ኣለኻ። ምኽንያቱ ሓንቲ ሓጊዘናኻ ፍርቂ። እወ፣ ናቱ ክልቲኦም እኳ ተንክዮም። እወ፣ ደሓር ተስፋጼንን ዓንደጼንን እኳ ገደፍካሎም ግን፣ ዝኾነ ዳንኤል እዚኣ ሓንቲ እያ ትግብኦ። እዚኣ ሓንቲ። ሓንቲ እያ ትግብኦ እዚኣ። ሕጂ ኣልሶ፣ ንኺድ ናብ ማይክ። ኦኬ። ናተይ እኳ ቁፅሪ 2 እያ። ቁፅሪ 2። ሕራይ። እዚኣ እውን ጽርግያታት። ኣስመራ፣ ዓዲ ዃላ መስመር ጽርግያታት ዘለዉ። ወይ ብልክዕ መፅያ ተዝወዲ። እምኒ ሓይሊ፣ መንደፈራ። ወዲ ዓዲ። ኣይገርመካ? ድባርባ። ያ። ጠቒሰ ሰለስተ። ኣይገርመካ? ኖ፣ ኖ፣ ኣብታ መስመር መፅያቶ። እዛ እሞ እዚኣ ትቕየር ኣለዋ። ኣብ መስመር። ዕድል ኣጸቢቑ። ዕድል ኣጸቢቑ። ሕራይ። ሰናይ። ናባኻ። 18 ምስላ። 18 ምስላ። ሕራይ። ኣብርሃም ኣፈወርቂ ለማዓንቲ ሲ ንምንታይ እዮም እዞም ደያኑ ደኣ ብዙሕ ናይ ኣብርሃም ኣፈወርቂ ጽሒፎም? ኣብርሃም ኣፈወርቂ ክንደይ ዙር ተዓሊሙ? መዓስ ዓመተ ምህረት ከ ሞይቱ? 2006 እዩ ሞይቱ። ሕራይ። 20 ዙር ድዩ? ግዜ ትኸደካ ኣላ። 20 ድዩ? እቶም 2006 እዩ ሞይቱ፣ ርግጸኛ እየ። ክንደይ ዙር እዩ? 20 ዙር እዩ። 20። ናይ ብሓቂ 20 ዙር። ዋ፣ ኣብርሃም ኣፈወርቂ 20 ዙር። ኣነ ከማን 20 ዙር ዘይኮንኩ ዳርጋ ተጋዳላይ እንዲ ኣነ ከማን። ኣብርሃም ኣፈወርቂ ሲ ቁሩብ ሲ ግምት ግብር ኣብል። ግዜ ኣኺላ ይብሉ ኣለዉ ደያኑ። ኣብርሃም ኣፈወርቂ ኣብ ሳዋ ኣይተዓለመን። ዙር ኩልና እዩ። ዙር ኩልና እዩ። 2006 መሊስዋ ኣሎ። ስለዚ ፍርቂ ነጥቢ ረኺቡ ኣሎ ማለት እዩ ሰናይ። ሕራይ። እቲ ዘይተዓለመ ደኣ ተዓሊመ ኢልኩም ትሓቱ። ምድንጋራት ተባሂሉኒ። ዝኾነ ኣብኡ ከም ዝነበረስ ርግጸኛ እየ፣ ምድብ ኣሎ። ሓደ። ሓደ። ካብ ሓሙሽተ ንታሕቲ እዩ ዝህብ። ናይ ሱዚ ኸኣ፣ ናይ ሱዚ ኸኣ እሞ፣ ናይ ሱዚ ትሕቲ ብርኪ እያ። ናይ ሱዚ። ካብ ኣስመራ ሰንዓፈ መስመር ጽርግያ ዘሎ። ካብ ኣስመራ ሰንዓፈ፣ እዚ እኳ ሓንቲ ንዓኺ ዜና እዩ። ያ። ካብ ኣስመራ ሰንዓፈ። ፍርክርሳም። መስመር ጽርግያ ዘሎ። እወ፣ ሓፍተይ። ሓፍተይ ነይራ ንዓይ ትኸውን። ብስምምዕ እዚ ይቀየረላ። ብስምምዕ ይቀየረላ። ዋይ! ራያ፣ ራያ። ሕቶ ናባይ፣ ናባይ ቀይርዎ። ሕቶ፣ ሕቶ ትብላ ኣላ። ናታ ሕቶስ ንዓ፣ ንዓታ። እወ፣ ንሳ ስለ ዘይትፈልጦ፣ እ? ንዓ ክምልሶ። ዋ፣ ንስኻ ደኣ ነጊረካ እኮ። ካልኣይ ዙርያ ዘይረገጽዎ ቦታ የለን ብለካ ኣለኹ። ንስኻ ደኣ ትፈልጦ። ሓግዝያ። ኣነ? ግዜ ትኣክል ኣላ ናይ ሱዚ። እዚ እውን ኣይፈልጦን ግዜ ትኣክል ኣላ። ሱዚ ግዜ ትኣክል ኣላ። ኣስመራ ሰንዓፈ? ካብ ሰንዓፈ እንታይ እዩ? ኣስመራ። ዝኾነ ከተማ ጽባሕ። ኣይ፣ ዓደይን እዩ። ዋ፣ ዓድኹም ዳ? ጋሽ ባርካ እየ። ሓደ ክምልሶ፣ መልሰና ኣይፈልጦን እየን ክልቲኤን። ሕራይ። ኣይ፣ ኣብኡ ኣይተወለዳሉን። ንኣሽቱ እየን፣ ኣይፈልጦን እየን። ሕራይ። ብሓፈሽኡ ካብ ኣስመራ ንሰንዓፈ ዝብል ዘሎ፣ እቲ ቀንዲ ከተማታት ንመሪ፣ ንኣሽቱ ኣሽቱ ኣለዋ እንድየን። ደቀምሓረ፣ ሰገነይቲ፣ ሓደ ዓዲ ቀይሕ፣ ሰለስተ፣ ሰንዓፈ። ኣርባዕተ። ያ፣ ሙሉእ መልሲ። እዋ። ኦኬ። ጽቡቕ። ጥፋእና። 29። 29። ኦኬ። ኣብ ኤርትራ ክንደይ ዝኣኽላ ዩኒቨርሲታት ኣለዋ? ኣሽማተን ከ? ኣብ ኤርትራ ክንደይ ዝኣኽላ ዩኒቨርሲቲታት ኣለዋ? ቀላል እያ። ድሓር ክንደይ ዕድል እዩ ዘለኒ? ዩኒቨርሲቲ ከ ኣተኺ እንዲኻ መጺኺ? እ? ኣብ ኤርትራ ዕድል ኣብዚ 15 ክንደይ ዕድል ኣለኒ? ሓንቲ ድያ እታ መልሲ ወይስ ክልተ ኣለኒ? ኣለኪ ክሳብ ደስ በለኪ፣ ክሳብ 15 ዝውዳእ ደስ በለኪ። ኦኬ፣ ሓንቲ። ፈትኒ፣ ፈትኒ። ኣብ ኤርትራ እዚ እኮ። እወ። ክንደይ ኣለዋ ኢልክስ ሓንቲ ኢልኪ? ኣይኮነትን፣ ኦኬ። ክልተ። ፈትኒ። ሰለስተ። ፈትኒ። ግዜ ኣኺላ። ግዜ ኣኺላ። ሕራይ፣ እታ መልሲ? የለን። የለን። ኣብ ኤርትራ የለን። ዩኒቨርሲቲ ዝበሃል የለን። መና ሃቡና። ኦኬ። ነይራ ግን ዶ ሓንቲ? እወ፣ ነይሩ፣ ግን፣ ሕጂ ክንደይ ኣለዋ እዩ ዝብል ዘሎ። ዝነበረ ኣይሕሰብን። ኦኬ። ሱዚ፣ ደያኑ፣ ናይ ድሌት ማለት እየ። ደያኑ ረኣይዎ ኣይመለሰትን ዘላ። ተስፋ ንገብር ድሌት ክትምልስ ሕጂ። ብተስፋ ማለት እዩ። ኣልሶ። ሒዞም እዮም ኩሎም፣ ክደግሙ እዮም። ወዲና ኩልኹም ምሽ? ሕጂ ብመን ጅምር? ባዕላ ጀሚራ? እወ። ጣዕ፣ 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 ጣዕ። እስከ ኣዳውስዮ እስከ። ሰስጉ፣ ሰስጉ። ሓንቲ፣ ሓንቲ። ሓንቲ። ናትኪ ጥራሕ ሰንዕ። ሓንቲ። ኦኬ። ናይዛ መወዳእታ ትጸንሕና እኳ። ሓንቲ፣ ሓንቲ፣ ሰለስተ እዩ ዘሎ። ኣብዚሕኻ ትወስድ እሞ ክትረክብ። ሓዚ እስኪ ስጋ ኺለ እየ። ኖርማል እዩ። ካብ ምስላ ኣድሕነና ትብላ። እግዝ እዚ። ንሳ መጺኣትኒ። ኣብዛ ናቱ እውን ከምኡ። እዋይ። ብሰናይ ክንጅምር። እንታይ? ምስላ? 14። ሰናይ። 14 ድያ? ንጠማመት እሞ። ያ። 14። ኦኬ። እስኪ፣ 14። ቀላል እያ፣ ምስላ እያ። ኣነን ሓጺሩኒ ይብል፣ ንሱ ኸኣ ኣነን ሓጺሩኒ ይብል፣ ንሱ ተደቢሩ ስዕስዕ። እዚ ዋ፣ ኣጋጣሚ። ሕራይ። 19። 19። 9። ተሪፍካ ዲኻ? 19። ምሳይ ድያ? ኦኬ፣ 19። ክሕግዘካ? ናይ ደቂ ኣንስትዮ ሕቶ በፂሕካ። ዋ። ተግበር። ክንደይ ዓይነት ቁኖ ኣሎ? ማንካ። ክንደይ ዓይነት ቁኖ? ጋመ፣ ኣልባሶ። ክልተ፣ ብራቮ። ጀብጀብ። እንታይ ኢኻ ትበሃል? ካብ ዜሮስ ድሒንካ ኣላ። ሕጂ ቀጽል። ከምታ ነጥቢ ወሲደ። ኣልባሶ በፂሕካ ኣላ። ፍሪዝ ይገብሩ እዮም፣ ጥቕልሎ እዮም። ዋ! ዘይገብሩ የብለን። ይቑምቆም። ሰለስተ። ሓደ ሓደ ግዜ ይቑምቆም እዮም። ውሳይ ምሻ ለቐጢና እታ ሽሙ ኣለዎ። ገመድ፣ ገመድ። እዚ ቁማል ዶ ጽድፍ? እዋይ፣ ቀጥለዋ፣ ሳካ። ሽሙ ኣለዎ። ገለ በል። ዳኛ ራይ። ኣልባሶ፣ ኣልባሶ ተባሂሉ። ኢሉ እዩ ኣልባሶ። ዋ፣ ሰለስተ ኢልኩም። ሰለስተ፣ እንታይ ክልተ ጥራይ? እንታይ ኢልካ? ኣልባሶ? ኣልባሶ፣ ስርኖ ድዩ ዝባሃል? እዚኣ ኺላ ኣላ። እዚኣ ምስ ዓዳ ኺላ። ኣርካይ፣ ሰናይ፣ እስኪ ሓግዞ እስኪ። ሸውዓተ ዓይነት ቁናኖ ኣሎ። ሸውዓተ ዓይነት ቁናኖ ኣሎ። ጋመ፣ ጭንግዓት፣ ስርኖ፣ ኣልባሶ፣ ዓሳ። ዓሳ። ድምፂ ግን፣ ድምፂ ሰናይ። ምርጭ። ምርጭ መን እዩ ኣሎ? ኦኬ፣ መን ደኣ ሒዝካ? ሕራይ፣ ደሓን ሰለስተ ርብዕና ተዋሂብካ ኣሎ። ምኽንያቱ ሓንቲ፣ ክልተ ስለ ዝመለስካ፣ ሰብ ከኣ እዚአን ካልእ ብልጫ ናባኻ እያ ሎሚ ኣጆኻ። ሕጂ ነጥቢ ከማን ቀዳማይ ኢኻ ዘለኻ። ፋዚ ጁኺ። ቀዳማይ ኣለኻ። ኣይ፣ ይገርም። እንታይ ይበሃል? ዋላ እንታይ? ኣልሶ። መን እዩ? መን ኣሎ ደይ? ሱዚ። ሰለስተ እዮም። ሰለስተ ሱዚ ኣለኺ? ሱዚ ንጀምር ደሓን። ሱዚ ክንደይ ቁጽሪ? ሱዚ። እውይ፣ 18። 18። ንጽቡቕ ግበሮ። 18 ዓመት ሓቲተ እያ። ኖ፣ ኖ፣ 18 ምስላ ኣለዋ ዶ? ምስላ የብላ። ኦኬ። 18 ነይራ ምስላ ማለት እዩ። 18። 18 ካብዚኣ ፕሪቫት እዩ ክጸውዕ ይኽእል። ምኽንያቱ እዚአን እንታይ እየን ዝበሃላ መስለኪ? እንታይ? ናይ ኣውደ ዓመት መዓሮ፣ መዓሮ እየን ዝበሃላ እዚአን። ሕራይ። ዓሻ ምዒድካዮ ናብ ልማዱ፣ ኣድጊ ሓጺብካዮ፣ እህ፣ እህ። እወይ፣ ናብ ሓመዱ ናይ ብራቮ! ጸዊዓስ ናይ ኢላ። ጭቃ። ብራቮ! እወ። ተጣዒሳ ነይራ፣ ግን ኣርኪብናያ ኣለና ደሓን። ሰሚና ከማን ንባዕላ። እወ፣ ኣርኪብናያ ኣለና። ኦኬ። ብራቮ። ሃይላችን ናባኻ። 17። 17። እወ። ዕለት እምበር መዓልቲ ዘይትቕይር ሃይማኖታዊት በዓል ጥቐስ ይብል ኣሎ። ምርጫ ኣለዋ። ምርጫ ኣለካ። ኤ ቅዱስ ዮሃንስ፣ በ መስቀል፣ ሰ ጥምቀት፣ ደ ዒድ ኣልኣድሓ፣ ኤ ፋሲካ። ዕለት ማለት ልደት። እዎ፣ እዚኣ ኣስተውዕል። ምረጽ። ምረጽ። ምረጽ እንዲ፣ ሓንቲ እንዲ ኢሉማ፣ ክልተ እንዲ ኩሎም ክበጽሕ ኣላ። ተጋጊ ኣሎ። ምረጽ እኮ እዩ። ዋ። ልደት ኢሉ። ወይ ተጋጊ ኣሎ ወይ ረኺቡ ኣሎ። ልደት፣ ልደት። ልደት ኢሉ። በቃ ኣይኮነትን። ዋ። ሎማዓንቲ እንታይ? ፋሲካ። ፋሲካ። ፋሲካ እንታይ እዩ? ፋሲካ ሎሚ። መዓልቲ ትቕየር እያ። እሞ ፋሲካ፣ እሞ ፋሲካ እንታይ እዩ? ዕለት ጥራይ ትቕየር። እዚኣ ኣኺላ ኣላ። ስለዚ ተጋጊኻ ኣለኻ። ተጋጊኻ፣ ፋሲካ። ፋሲካ እዩ። ልደት ዘይኮነ ትንሳኤ እዩ። ድሓር ኣብ ምረጽ እዚ ሓንቲ እያ። እዎ፣ እዎ፣ ኖ፣ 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 ኣነስ ቁሩብ ተኣሽሙ ክብሎ ነበር። ጌጋ፣ ጌጋ፣ ስለ ዘለዎ። ጌጋ እዩ። ምኽንያቱ ኤ ቢ ሲ ዲ ስለ ዘለዎ፣ እዎ፣ ምርጫ ሓንቲ እያ። በቃ ደሓን እዩ። ሃይለ፣ ዘይትቕየር መዓልቲ ኣብ ኣውደ ዓመታት ናይ ሃይማኖት ፋሲካ እያ። ወይ ከዓ ትንሳኤ ማለት እዩ። ሕራይ። ኦኬ። 19 ምስላ። ድሌት። 19 ምስላ። 10? ትሽዓተ ምስላ። 19 ምስላ። ኣኖ፣ 19 ኣብቲ እንዳ ስጋ እንዲያ ኣትያ። ምስላ እዩ። እዚኣ እንዲያ ኣትያ። 19። ሓዝ በሊ፣ ኣስተውዕሊ። ኪድ ኣይትበሎ። እህ፣ እህ። ከም ዝኸይድ ግበሮ። ብራቮ። ኣይተኻእሉን። ኣይተኻእሉን። እዚኦም ኣይተኻእሉን ዘለዉ። ኦኬ። ካብ ቁጥጥር ኣቲኻ። ብጣዕሚ ግድል ነው፣ ጸሎት እዩ ኢሎም። ሕራይ። እንታይ በል ሃብና? ሕጂ ሓንቲ ዙር ደቢልና? እዎ። ኦኬ። እዚአን ኣለዋና፣ ደሓር ማዕረ ዘሎ ነጥቦም ከዓ መፈላለየ ንገብር ኢና ማለት እዩ። እሺ። ክንደይ እንድየ? ሓዝ። ትርሓሰና። ሓንቲ። ሕጂስ ሓንቲ ምልእቲ። ኣነስ ረኺበ ድየ ሓንቲ ንምዃኑ? ጽቡቕ ኣለኻ። ታሕተወይቲ ተሸኒፋ። ኩሉ ሓንቲ። ኩሉ ሓንቲ። ሓንትስ ኣይኮና። ወፅየንሲ። ገና ኣለና ዲ? ይርሓስኩም፣ ይርሓስኩም። ተላጊቡ። ሓንቲ ሃፍና እንዳ 10 እኳ ኣብያትና። ዋ። ዘይትለቅቃ። ኣብ ሓንቲ ላይ ናለሲ። ምስ ኣምላኽ ኣቦይ ካብ ምስላ ጥራይ ይወፃል። እስኪ። ምስላ። ኣልሶ። ኣይኮነን። ድሌት ብኣኺ ኢና ክንጅምር። ዋ፣ ሓንሳብ ባኽ። ክንከፍት ባ? ሸውዓተ። ሸውዓተ። ምሳይ ኣላ። ሓራይ። መንገዳ ተራኪብኩም። ኤርትራ ዝብል ሽም ብዘይካ ኣብ ሃገር ኤርትራ ኣብ ካልእ ኣሎ ዶ? ኣበየናይ ሃገር ከ ይርከብ? ኤርትራ። ዝብል ስም። ሃገር ናይ ሃገር ማለት እዩ። ብጀካ ኣብ ኤርትራ፣ እወ። እወ፣ ሃገራስ ብጀካ ኤርትራስ ካልእ ሃገር ኤርትራ ሃገር ትኹን፣ ከተማ ትኹን፣ ትኹን ሲ ኣብ ካልእ ትኹን፣ ኣበየናይ ሃገር ትርከብ? ኤርትራ? ኣሎ ዶ? ናይ የለን። ኣበየናይ ክፍለ ዓለም ይርከብ? ደሓን ክሕግዘኪ። ኣላ፣ ግን ኣበይ? ኤርትራ። ብዘይካ ኤርትራ ሲ፣ ኣብ ካልእ ሃገር ከ ኣላ ኤርትራ ትበሃል። ሕግዝ ያለ ንኸይ? ከተማ ኣላ ማለት እዩ። ከተማ ኣላ፣ ሓግዝ ያለ። ኣሃ፣ ከተማ። ከተማ ኣላ ኤርትራ ትበሃል። ያ፣ ኤርትራ ውስጥ ባሕሪ፣ ኣበይ? ባሕሪ ዘለዎ፣ ኤርትራ ካብ ባሕሪ፣ ቀይሕ ባሕሪ ዘለዎ እንታይ ይበሃል? ግዜ ኣኺላ። ግዜ ኣኺላ። ኣልሶ፣ ጽቡቕ ነርኪ። ምኽንያቱ ኤርትሮስ ኣለዉ እንድዮም፣ ግን ካብኡ ዝመጸ እዩ። ኤርትራ ትበሃል ኣብ ሃገረ ግሪክ ኣላ። ያ። ሓንቲ ንእሽቶ ከተማ። ያ፣ ኣብ ኤርትሮ ሃይሰሮትስ መያ። ያ፣ ኣብ ኤርትራ ዘለዉ እንታይ ዝበሃል እዩ? እው፣ ቀይሕ ባሕሪ። ሕጂ ኤርትራ፣ ወላ ኤርትራ ንባዕላ ከምኡ እንዳኣላ። ኣሃ፣ ያ። ሕጂ ንሱ ኸ ኤርትራ ኸ ካልኣይቲ ሽማ ኣብ ግሪክ ኣላ ማለት እዩ። ኤርትራ። ኣሃ፣ ካብ ግሪክ እንዲ መጺኡ እቲ ሽማ። እወ። ኦኬ። ናብ መን ኢና? እንካን ደሓን። ናብ ሱዚ ንዓ። ናባና እዩ። ቀጽል፣ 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 ናባኻ። 22። 20? 2። ምሳኺ ድያ 22 ወላ ምሳይ? ምሳኺ ኣላ። ኣልሶ። ወዳ ፈጠጥ ፈጠጥ ብለኩም እንዲ ወደ ኣመት ምድሪ። 22። ሕራይ። ኣስተውዕል። ማራ ተስሕቐካ ትዝክራ ድራማ ወይ ኮሜዲ። ካብኣ ከኣኒ ንእሽቶ ክትሰርሓልና። ተርእየና። ብኣክሽን። ኦ። ምስ ኣክሽን። ትፈትዋ ድራማ። ካብቲ ናትና ፊልም ክኾን ይኽእል እዩ። እጋን ካብ ዝኾነ። ካብ ዝኾነ ምሽ? ወይ ተድንቖ። ካብ ድራማ ናህና እዩ። ወላ ካብ ካልእ ዝኾነ። ካብ ዝኾነ ንዓኻ ደስ ወላ ዝብለካ። ካብ ናትኩም፣ ወላ ካብ ናትኩም። እወ፣ ተስሕቐካ ንዓኻ ሲ በቃ፣ ምሽ ኣሎ? ትዝክራ። ወላ ካብ ናህና። ኦኬ። ኣነ ንዓይ ካብ ተስሕቐኒ እንታይ እዩ? ምስቲ ሕጽረት ናይ ሎች ዝነበረኒ። ሃሎ፣ ፖሊሳይ፣ ፖሊሳይ። ማይነ ዶክተር? ማይነ ዶክተር ጎፉንደን ካይነ ፍራው ዝበልክዋ፣ እቲ ምንቅስቃስ ናተይን ምስቲ ሕጽረት ናይቲ ዝነበረንን ሃንደበት ነገር ከኣ ንሽዑ ዝተዋሃበኒ፣ ከምዚ ከምዚ ስለ ዝበሉኒ፣ በዘይ መጽናዕቲ ስለ ዝመጻእኩ፣ ዋዕ፣ ከመይ እያ ክገብራ ኢለ ተጨኒቐ። ድሕሪኡ፣ እሞ ከምዚ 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 ንበል ምስ ተባህለት፣ ዋዕ፣ ሕራይ በሉ ኢለ ከይደ ፈቲነያ። ብደገ ኮይኖም ስራሕ ኣብ ቴሌቪዥን ኣስሒቓትካ። ኣብ ቴሌቪዥን። ተሰሪሓ ምስ መጸት። ተሰሪሓ ምስ መጸት። ኦኬ። ሕራይ፣ ናባኺ እያ፣ ሱዚ። እሺ። 32። 32። ኦኬ። ኣብ ስዊዘርላንድ ኣርባዕተ ቋንቋታት እዮም ዝጥቀሙ ኣብ ስዊዘርላንድ። ስለዚ፣ ኣታ ወዲ እዚ ሕቶታት እዚ ናብ ዝምልከቶ ከይድታ። ስለዚ፣ ካብ ኣርባዕቲኦም፣ ካብ ኣርባዕተ እቶም ቋንቋታት ሰለስተ ቋንቋ ተጠቒምኪ ሓንቲ ቃል ንገርና፣ ብሰለስተ ቋንቋ። Zum Beispiel ወይ ከዓ ንኣብነት፣ Ich liebe dich ኣሎ ብዶች። ሕጂ ብሰለስቲአን ቋንቋ Ich liebe dich እንታይ ይበሃል? ወይ ካልእ ደስ ዝበለክ ንዓኻ። ሕዚ ብሰለስተ። ሕጂ ብጥልያን፣ ብዶችን፣ ብፍራንሱዝሽ ወይ፣ ብጥልያን ቻው። ቻው። ብዶች ሃሎ። ብፍራንስ ራት። ግዜ ትኸደካ። የቐንየለይ። ኣሃ፣ ፍቀደኒ ድዩ? እዎ፣ ደስ ዝበለክ፣ ዝኾነ ትቀይር። ግዜ ኣኺላ፣ ግዜ። ግዜ ኣኺላ። ስለዚ፣ ፍርቂ ነጥቢ ረኺብክላ ኮይኑ። ቀሊል እያ ነይራ እዚኣ። ኣነ ሓደ ተባህ መሲሉ እኮ። ቻው፣ ሃሎ፣ ሓደ። ሳልዩ ክትብል ትኽእል ኢኻ፣ ትንሽ ደንቢያ ስከ። ኣልሶ። ፍርቂ፣ በቃ። ካብዚ ፍርቂ ሳይወፅእ ናይ መዓልቲ ማለት ድዩ? ካብ ፍርቂ ትወፅእ ነይሩ። ምስ ተርኦ ግደ። ሽዱሽተ ዶ ትሽዓተ እዚኣ? እንታይ ኢልካ ዓርኩ? እዚኣ ሽዱሽተ ዶ ትሽዓተ? እዚኣ ሽዱሽተ። ትገምጥልከ? መምስ ዝገምጥልከ? ሽዱሽተ ኮይና ምሳሌ። እስከ ሕተትዮ። ሰለስተ ዓበይቲ መሶባት ወይ ከዓ ውሑሳት መግቢ ኤርትራ። ኣለኻ ዶ? መግቢ። ሰለስተ። ኣይዋ፣ ኣብ ከንፈርና እዩ። ናይ ሕርሻታት ቦታ። ሰለስተ ዓበይቲ እዎ። መሶባት። መሶባት። መሶባት ኤርትራ ብዓብዩ ጎላጉል ሃዘሞ፣ ጎላጉል ባርካ፣ ጎላጉል ዓላ። ኣኽለካ እዩ። ሙሉእ መልሲ። ሙሉእ መልሲ። እዎ፣ ሰለስተ እዩ ተባሂሉ። እዎ፣ ኣብዚኣ ከማን ልዕሊ መሊስካ። ያ፣ እዚ ደኣ ንዕኦም እኳ ይግባእ እንድዩ፣ ኣይ፣ ክንደይ መሊስካ? ናተይ 15። ንስኻ ኣላ 15። 15። ሕራይ። ምስላ እያ። ኣስተውዕል። ሒማ ኣይትግፋዕ። ኣጆኻ። ሒማ ኣይትግፋዕ። እዎ፣ ሒማ ኣይትግፋዕ። ምንጋር ኣይትጸሊ። ጸባ ኣይትድፋዕ። ብራቮ። ሙሉእ መልሲ። ረኺብዋ። ሒማ ኣይትግፋዕ፣ ጸባ ኣይትድፋዕ። ኦኬ። ኦኬ። እዚ ደኣ ዘይተኻእለ፣ እዚ ደኣ። ኣጆኻ። ኦራይት፣ ኩሎም ተሓይቶም። እዋ። እምበኣርከስ፣ ዳርጋ ሰሰለስተ ሕቶ ተሓይትና መስለኒ ኩላትና። እዋ። እስከ ከመይ ነብስኹም ሕጂ ከመይ ርኢኹማ? እዋ። መብዛሕትኡ ሲ፣ ካብ ናይ ኤርትራ ሕቶ ኢና ኣምፂናዮ። ምኽንያቱ፣ ዳርጋ ኣይኮነን ንስኹምስ፣ ኣይኮነን እዚአን ንኣሽቱ ሲ፣ ንሕና እውን ኣብኡ ተወሊድና ዓቢና ሲ ብዙሕ ነገር እዩ ጠፊኡና ዘሎ። ምናልባት መዘኻኸሪ እንተኾነ ኢልና ኢና ኣምፂናዮ። ያ፣ ጽቡቕ። እቲ ሕቶታት እኳኒ፣ ጽቡቕ እዩ ነይሩ፣ ብሓፈሻ ማለት እዩ። እዚ ሕቶ እዚ ከም መዘናግዒ፣ ከም መነቓቕሒ፣ ከም ዝተኣኪብና ኢልና ነቲ ኣውደ ዓመት ከነድምቆ ከለና ሲ፣ ካብ ኮፍ ኢልና ነቲ ድምቀት ነብቶን መልሲ እንዳገበርና፣ ንተዓዘብትና፣ ንዝፈልጥን ዘይፈልጥን ከምዘን ቆልዑ እዚአን፣ ንኣብነት፣ ዘይፈልጦ ክፈልጣ፣ ካልኦት እውን ከምኡ ዝኣመሰለ። ንሕና ከዓኒ፣ እቲ ዘይፈለጥናዮ፣ ዝረሳዕናዮ ክንበራበር፣ ክንነቓቓሕ ሓጊዞምና ማለት እዩ። ሕጂ ናብዘን ቆልዑ ክመጽእ እንተ ደኣ ኮይነ፣ እቲ ተሓዋቢኣ ምስቲ ዕድመ ናተን ዘይከድኦ ቦታ ካብታ ከባቢአን ጥራሕ ዘይኮይነ እምበር፣ ካልእ እውን ይፈልጣ ኣይነበራን ምስቲ ዕድመአን። ሕጂ ዝሕተቶ ነበራ፣ ዋላ ቀሊል ይኹን ደኣ እምበር፣ ዘይረገጽኦ፣ ዘይረኣየኦ ቦታ ክምልሳ ኣሸጋሪ እዩ። ስለዚ እዚ ጽቡቕ እዩ ነይሩ። መምሃሪ ከዓ ኾነና። መምሃሪ ከዓ ኾነና፣ ያ። ብራቮ። ሕራይ፣ ሕጂ ኣብ መንጎ፣ ክቡራት ተኸታተልቲ ኖህ ኢንተርቴይንመንት፣ ኣብ መንጎ ኮመንት ዝተጻሓፈ ሒዘ ዝመጻኹ ኣሎ ብዛዕባ ነፍሲ ወከፍ ሰብ ዝተጻሓፈ፣ ንዕኡ ክንሪኦ ኢና። እስከ እንታይ ይብል ኣሎ እቲ ሰብ ብዛዕባ እዚኦም ተዋሳእቲ እዚኣቶም ማለት እዩ። ኣብዚ ኣላ ናይ እንታይ ይብል ኣሎ እዚ ሓደ ሓውና፣ ኣብዚ ትገብርዎ ዘለኹም ናይ ድራማ ተዋስኦ ብዙሓት ትግርኛ ዘይትኽእሉ ኣለኹም እሞ ኣምቼታት ዲኹም ኮንኩም ወላስ ብዙሕ ትሬኒንግ ግዜ፣ ናይ ትሬኒንግ ግዜ ስለ ዘይብልኩም እዩ ኢሉ ጽሒፉልና ኣሎ ሓደ ሓውና። ሓቂ እዩ፣ ሓቂ እዩ፣ ሓቂ እዩ እምበኣር። እስከ ማስ ኣብርሁሉ፣ ንምንታይ ከምኡ ኢሉ ጽሒፉ? እንታይ ስለ ዝተዓዘበ እዩ? ወይ ከዓ ንሕና ኸ እንታይ ሕፅረት ስለ ዘለና ኢና ከምኡ ኢልና? ሰናይ፣ ሃይለ፣ ዋላ ሚካኤለ ኩልኹም ማለት እዩ። ኣነ ክዛረብ ተኾይነ፣ ብናተይ ክጅምር። ኣተዓባብያ ይድርኸካ እዩ። ንኣብነት ኣብዚ ኣብ ገጠራት እንድሕር ደኣ ኮንካ፣ እቲ ሓቀኛ ዝኾነ ኣዘራርባ ኣብቲ ባህሊ ዘሎ ዝተመርኮሰ ኩሉ ነገር፣ እቲ ምስቲ ህይወትካ፣ ምስቲ ተዓባብያ ገለ ኩሉ ነገር ተዘውትሮ ኢኻ። እተን ቃላትሲ፣ እቲ ሓቀኛ ቃላት ተዘውትሮ ኢኻ፣ ተንጸባርቆ ኢኻ፣ ትጥቀመሉ ኢኻ። ኣብ ከተማታት ገጽካ ትመጽእ ኮንካ፣ ብፊልምታት ዝረኣኻዮ ድዩ? ከባቢያዊ ኣዘራርባ ሕውስዋስ ሕብረተሰብ ስለ ትቕመጥ ኣብኡ ናይ ብዙሕ ነገር ቃላት ተምፅእ እሞኒ እቲ ሓቀኛ ዘረባ ንክትዛረቦ ንሸገረካ እዩ። ንኣብነት ኣብ ግዜ ደርጊ ከሎ እቲ ትግርኛና ብትግርኛ ኣይኮነን ዝፀሓፍ ነይሩ። እቲ ንምሃሮ ብኣምሓርኛ እዩ ዝፀሓፍ ነይሩ። እቲ ንጥቀመሉ ቃላት ስጋብ ሕጂ እውን ጠፊኡ ዘይጠፍአ ቃላት እውን ንጥቀመሉ ኢና። እቲ ተዓባብያና እውን ከምኡ ስለ ዝነበረ ምስኡ እውን ጥልያን ነይሩ። ከምኡ ኢልና እውን እቲ ክንቆፅር ኮለና ክንፈቅድ ኮለና ንጥቀመሉ ፀወታ ኣብ ገለ ብቁፅሪ ንሱ ኢና ንጥቀም ነርና። ናፅነት መፂኡ እውን እቲ ትግርኛ መፂኡ እቶም ትግርኛ ተዛረብቲ ዝበሃል መፂኦም ንሕና ከዓ ንጥቀመሉ ነርና። እቲ ዓረብ ከዓ ምስኡ መፂኡ። ጋሽ ባርካ ርኢና ዘይንፈልጥ ውትድርና ምስ መፀ ምስ ከድና ጋሽ ባርካስ ብዕላል ክንሰምዖ ከለና ሲ በየን እዩ ንሕና ንፈልጥ ኣይነበርናን። ካብታ ከተማ ተዓፂርና ንወፅእ ኣይነበርና። ስለዚ እቲ ሒዝናዮ ዘለና ቃላት ንጥቀመሉ ንሕና ናይ ቅንጥብጣብ ኢና ሒዝና ዓቢና። ስለዚ እቲ ሓቂ ዘረባ ዝዛረቦ ኣብቲ ገጠራዊ ዝኾነ ዝዓበየ እቲ ሓቀኛ ዝኾነ ቃላት ይጥቀመሉ እዩ። ስለዚ ኣምቸ ተበለሲ ኣየኽፍኣሉን እዩ። ሕራይ ሰናይ ከ ከመይ ትሪኦ? ማለትሲ ናይ ምንታይ ጉድለት እዩ ትብሎ? እዚ ኮመንት እዚ ንዓና መብልሒና ክኸውን እዩ ዝግብኦ። ሕጂ ከም ምንታይ እዩ ትብሎ? እወ፣ ሕጂ እቲ ኮሜንት ክፅሕፍ ከሎ ምናልባት ኣብ ኤርትራ ዝነብር ክኸውን ኣለዎ እቲ ሰብ ወይ ኣብ ኣፍሪቃ ዝነብር። ኣብዚ ዓዲ ሲ ብዙሕ ሽግር ኣሎ። ናይ ምፅናዕ ግዜ ኣሎ። ዋላ እቲ ፀሓፋይ ምስ ሰደዶ እታ ሞባይል ትግርኛ ዘይተንብብ ክትከውን ትኽእል። እቲ ሰብ ናይ ምንባብ ግዜ ስእን ወይ ስራሕ ይኸውን ወይ ትምህርቲ ይኸውን ወይ ገለ። ሕጂ ብዙሕ ነገር ኣሎ። ሕጂ ቀንዲ ዘይምፅናዕ ኣብ ሓፂር ግዜ ናይ እቲ ደራሲ ሒዝዎ ምስ መፀ እተን ነናቶም ካራክተር ክህቦም ሲ ሓፂር ግዜ ይሓፍሮም። ከፅንዑ ይኽእሉ። እምበር ዝኾነ ሰብ ክኣብዮ ኣይክእልን እዩ። እቲ ኣተዓባብያ ገለ መለ ዘይኮነ ክኣብዮ ኣይክእልን እዩ። ግን ኣብ ሓፂር ግዜ ሕጂ ዋላ እንዳፈለጠ እኮ እዩ። ኣነ ካብዚኣ ነንየው ክኸይድ ኣይክእልን እየ እንድሕር ኢለ ኣብታ ፅሕፍቲ ኣብኣ ዋላ ተኣብዮ እታ ግዜ ሓፂር ኣየንብባን እዩ። ኣነ ክኸይድ ኣይክእልን እየ ካብዚኣ ግዜ፣ ካብዚኣ ግዜ ንድሓር ክኸይድ ኣይክእልን እየ ዘላ። ኣነ ንድሓር ካብዚኣ ክኸይድ ኣይክእልን እየ፣ ገማጥላ። ነቲ ከዓ ካሜራ ኣሎ። ሕጂ ከምኡ ኣሎ። ሕጂ ኣባ ብብዙሕ የጋጥም። ዓይኒ ካሜራ ዘይክእል፣ ዓይኒ ተዓዛባይ ዘይክእል ሰብ ከ ኣሎ። ገፍገፍ ይብል። ሕጂ ከምኡ እዩ እምበር ካልእ ነገር ኣይኮነን። ግዜ ስለ ዝሓፅር እዩ። ኦኬ። ናይ ምፅናዕ ግዜ ስለ ዘየለ ኣብዛ ዓዲ እዩ እቲ ፀገም ኣብዚ እዩ። ኦኬ። ያ፣ እወ፣ ሓፈሻዊ እቲ ትሬኒንግ እውን ቦታ ኣለዎ እንድዩ። ትሬኒንግ ክትገብር ኣብዚ ዓዲ ብዙሕ ነገራት እዩ ዝሕዘካ። ምክንያቱ ኩሉ ሰብ ናይ ውልቁ ስራሕ ኣለዎ፣ ብዙሕ ዋኒን ኣሎ። ንዕኡ ከም ተወሳኺ ዝስራሕ ስራሕ ስለ ዝኾነ ብኻልእ ኣይትረዳእዮ እየ ክብሎ ዝደሊ ዝሓውና። ንሓታታይ። እወ፣ ብፍላይ ኣብ ሃገረ ስዊዘርላንድ ምናልባት ብዝተፈላለየ ሚድያታት ይርእይዎ ይኾኑ። ኣብ ስዊዘርላንድ ብዙሓት ስነ ጥበባውያን ኣለዉ፣ ግን እቲ ዓዲ ንኸምኡ ስለ ዘይድርኸካ ናብቲ መድረኽ ዘይወፁ ሰባት ብዙሓት እዮም ማለት እዩ። ስለዚ የቐንየልና ነቲ ተገዲስካ ኮመንት ዝሃብካልና። ሓደ ሓውና ከዓ እንታይ ኢሉ ፅሒፉ? መጀመርታ ካብዛ ፊልም ካብቶም ኣዝየ ዘድንቐኪ ተዋሳኢት ኢኺ ኣዱ ሓፍተይ ኢሉ ፅሒፍልኪ። ብምቕፃል ናይ ብሓቂ ሽምኪ ንገርና እሞ ኣብቲ ኣዴኺ ስኢንክያ ክትበኺ ከለኽስ ናይ ብሓቂ ዲኺ ትበኺ ነርኪ ወላስ ንፊልም ኢልኪ ኢኺ? ይብለኪ ኣሎ ኣዱ። መጀመርያ ሽምኪ ንገርና ኢልኪ። ኦኬ፣ መጀመርያ ሽመይ ድሌት ንርከቦ ይበሃል። ያ፣ ኣብቲ ፊልም ከዓ ያ፣ ኣስ ናይ ብሓቂ እቲ ንብዓት ናይ ብሓቂ እዩ ነይሩ። ግን ያ ነቲ ፊልም ኢለ እምበር ናይ ብሓቂ ኣደይ ስለ ዝጠፍኣትኒ ኮንኩ ዝበኪ ነይረ። ድንጋፀ ከ ኣዴኻ ከጠፍኣካ ከላ ያ፣ እዋ፣ ኣብቲ ፊልም ከለኻ ሕጂ ኣብ ስምዒት ኣቱ። ኣብ ስምዒት ኣቱ። ኣብ ስምዒት ኣቱ ምሽ ከምዚ ኣብቲ እዋን እቲ ሲ ከም ኣደያ ማለት እዩ። ያ፣ እዋ፣ ሽዑስ ኣደይ ኮይኑ ስለ ዝስምዓኒ ከም ዝጠፍአት በቃ ከምኡ ጌርካ ኢኻ ትሓስብ። ሽዑ ካብኡ ምስ ወፃእካ፣ ኦኬ፣ ኣደይ ገዛ ኮይና ትፅበየኒ ዘላ እኮ። ያ። ኦኬ፣ ቀፂልና ከዓ እንታይ ኢሉና? ሕራይ ኣብ ስደት ኮንካ ምስ ኩሉ መሰናኽላት ናይ ውልቂ ህይወት ብሓፈሻ ፊልም ክትሰርሕ ቀሊል ኣይኮነን እሞ እንታይ ሽግራት ወይ ብድሆታት ኣለዎ ትብሉ ኢሉ እዩ ጽሒፉልና። ዓንተቦ ቁሩብ ተናኺፍናያ ነይርና ኢና። ስለዛ ሰናይ ዝበላ እቲ መሰናኽላት ናይዚ ዓዲ ሃዋህው እዩ መብዛሕትኡ እቲ ጸገም ማለት እዩ። እምበር ከም ሰብና ትግርኛ ኢና ንዛረብ። ፊልም ናይ ምስራሕ ተኽእሎም ኩሎም ኣለዎም። እቲ ናይ ትሬኒንግ ግዜ እንድሕር ደኣኒ ተረኺቡ እውን ብሉጻት ተዋሳእቲ ክኾኑ በዚ ኣጋጣሚ ኩልና ተስፋ ኣለና ማለት እዩ። የቐንየልና ንኹልኹም ኣብዚ ናይ ሓዳርን ስደትን ወይ ኣብ ኖህ ኢንተርቴይንመንት ዝተፈላለየ ኮመንት ንዓና ከተባብዓና ዝኽእል፣ ንዓና ከስርሓና ዝኽእል ትጽሕፉልና ብልቢ ኢና ነመስግነኩም። ብሕጂ እውን ጸሓፉልና፣ ነቐፌታትኩም ንዓና መብልሒና ስለ ዝኾነ ጸሓፉልና። ኣብኣ እንከለኹም ግን ከይትርስዑ ላይክ፣ ሼር፣ ኮመንት፣ ሳብስክራይብ ኣይትረስዑ። ያ፣ ስለዚ መደብና እንዳቐጸለ እዩ። ምናልባት ማይ ስትይ ኣብሉ። ምኽንያቱ ኣነ እንድሕሪ ዘረባ ጀሚረ፣ እወ፣ ብቦምብ ብገለ እዮም ደው ዘብሉኒ። ከምዚ በቃ ኣጻዊዶ እዮም ደው በል ዝብሉኒ። ስለዚስ ገለ ስተዩ።